فقردو عيكونن كام سماي سمايا سوردكا نعيك تجفن ناي مسكر فقرخا كديلوكا نموتي كتموت صوري كتكنتتو فقرك تعرفي كتلوتو نموتي كتموت صوري كتكنتتو فقرك تعرفي كتلوتو فقريخا فقري كاتزبيلو خان العلي فقريخا مسخا يلا سمسن آخر كابلوك أس حدا كاب راف حدا كاب قصر إسرائيل ربعتن كسب 30 شمون تانيو كم تخن سمعت أنا إحنا بزح هنا خن مهارت أنا إحنا أنا دمانة موداتها خط على لي مالتي يسوع قوي تايو قصر إسرائيل ربعتن إسرائيل هم مشتن بمن باب كجمرة مالتي دحرتن معلتات تين إلزابيت سبيتوت أنا ستمو قويتاي نعاي بزرائيل لن معلتات حسراني كم مأخل سب من تخرحق كم زي جبر اللي إلى حموش تورحي نفسها حبقت بلنا يقررني دحرتن معلتات هتن تين زبلك قال انتايو دحر زكارياس أقلقلوتو فتسيمو نابيتو دحر مخادو زملكت خون يخلي لي أمن مالتي السخمون مسايت سمامو إيهم لي حسب مالتي ويدما دحري ملأخ زيابهير تزاريبو مخادو زملكت خون يخلي مالتي كلتي حسب يخيديو بزخونة توانا قداس نجر تزيابهير أبهي والزكارياس بملأخو جيروس تزاربوي كم تملأخ جبريل زبولو بجيزيو كم تزبولو تفتسيمو آمين دو هياب أملاك هاوي كود خبل زبولو نجر تايو كابتك زيابهير زتزاربوسي حدا على قا أمدري أيودق أن كله تفتصيمو لك زيابهير مسكن أبزي أجد داس نجر من يزاربيو آمين من يتزاربايو تزجدس نجر ولا دك سبات كلها خمان إن أمنهم منشطات هاللو زين أمنهم منشطات هاللو كم زي أبعدنا زلوا مالتي ولا بزخون سب نقول سب يتأمنوني خا أمونات سبات هاللو خزاربو خلو تأمنهم كلاسو خاص إلو تبلوم نجارات دمالو أبسب كمان أبزي حجي من يتزاريبو وتأجد داسي إجزابيهر تتزاريبو كنت قبل نبلو زمسنا إجزابيهر زبولو نجر جيزيو حليو يفتسامي خبرنا قويتها هون بزقات أمزي نزق على زي إننا تمهارنا خلنا كن حجوز زقب عنا سبات لنا إجزابيهر بزعبانا زتزاربو نجر علو إجزابيهر أب جيزيون أب ساعتون كفتسموي عمين دا قدساني كابز خفلزي زينا نمهار أبتزا حالفة سمون زتنا عنا يو خفلي أب قطر إسراء ملأخ زيابهير نزكارياس انتايل ونيرو إنه كا نتي بجيزي وزفتس زرباي سلزي آمنكا كسا اتا الزنجر زي زخون لا معالتي عباس كتكون مزرابون كتسأني خا إلوانيرو لاست ويك نتسنع خولنا أبزن نايلومي مصنعتنا دما اتمل أخ زبولو كم تزبولو خفتهم كلنا نري كبرن قويتا يكون آمين سلازي تصفى أي نقرة قدساني أنا كابزي زتا محركو خمت عنتوي إيوبا زبلو زنبرة تصفى قرص كم زي بالله بقى كسامود داتا سي نجزي أبهير هادي اخت صبيو خمزلني بقى تماهير لو معلتي كابز خفلزي مالتي اغزابير يمسكن مغنياتهم اغزابير تايلو زغبرو يغبري اغزابير يمسكن سلازي زحلف سمون كم زبلنايو اب اسرائيل انتايلنا نيرنا مكاننت اسرائيلان تايم كم تايم زقطرو نيروم كم مرغم يمزقطرو نيروم
اتقندخم كحاسبو زغبرم مخنيات انتاي لنا كنمرمر كلنا قدساني سلامنتاي اسرائيلاويان سي حد سبيتي اندحر زيت ولد كوينا وي مكان كويناسي كاب اغزيابير كم ترغمت ويدما بقى رغمتي خم زخونه زحسبسي ويدما بقى كم حسران زقطر زنبرسي سلامنتاي لنا انتر مرميرنا قال املاح انتاي بلنا ولود وحبة እግዚአብሔር كم زخونه ينغرنا ايكون اندي ስለዚህ ኮሙ ስለዝኾነ ولود زي مقبال دما كم اب قدم እግዚአብሔር ሞገስ زي مركاب كم مرغم كم بእግዚአብሔር ተጸላහ ተገሩ ይውሰል ስለዝነበረ ሐቀይደ ኦዱሳኔ እቶም ዝወለዱ እግዚአብሔር ውህበት ስለዘሃቦም ይሕጎሱ እቶም ውህበት እግዚአብሔር ዘይተቀበሉኻ በእግዚአብሔር ከም ተጸልኡ ገሮም ይወስዱዎ ምክንያቱም ቃል ስለዘሎ አንቶይ ያው አምላክ ኮሙ ብልኔሩ ኩላሃትኩም ተጣቅሱዎ ነርኩም አብዛ ሓደ ሐቂ አሎ ንሱኻ አንታዩ ውሉድ ውህበት እግዚአብሔር ዮ ሐቀይዶ ቅዱሳኔ አለኹም ዶ ምሳይ ውሉድ ሲ ውህበት እግዚአብሔር ዘይሙላድ ግን ከምዚ አብላዕልኽ ንብሎም ዝጸናሐና ግን አይኮነን حقيو زي تحقي زي كحد حقيو ولد وهبت እግዚአብሔር زي مولاد ግን كمزي ابلع علخن بلو زصنحنا ግን አይኮነን ኤልዛቤት ከምት ተቃል ዝነግረና አብ ቅድም እግዚአብሔር በጽድቅ ዝተመላለሰት ዘመና ሙሉ ንእግዚአብሔር ዘገልገለ ዳአ ከመላ ያሞርግም ተختكون ቅዱሳኔ ሰብአይን ሰበይትን ሙሉ እድሜኦም በዘይ መንቅብ ንእግዚአብሔር ዘገልገሉ ሰብሲ ከመጌሮሚዮም ርጉማት ክባሃሉ ከመጌሮሚዮም በእግዚአብሔር ፌቨርድ ዘይኮኑ ክባሃሉ ሞገስ ዘይረኸቡ ክባሃሉ ቅዱሳን ኤልሳቤት ካብቲ ትነብረሉ ማህበረሰብ ዝመጽ ዝነበረ ተጽዕኖታት አብዝ ክፍል እዚ አንጸባሪቃቶ ተሰማምዑ ዶ ቅዱሳኔ ኤልሳቤት ዘንጸባረቀቶ ወይ ድማ ዝተዛረበቶ ካብቲ ህብረተሰብ ብዝመጣ ወይ ድማ ጽልዋታ ተጽዕኖታት እዩ ከምዚ ክትዛረብ ዝገበረ ኤልሳቤት ምስጠነሰት እንታያላ ጎይታይ ናአይ ብዝራኤልን ማዓልትታት حسراني كم ما أخل سب من تخرح كم زجبريلا حموش تورح نفس حابتي بلنا قدوساني إلزابيت زمنا ملو كم حسرتي كم بقوي تاسترق متحسب نيرا مالتو كوي سلازخون هاي حسراني كم ما أخل سب من تخرح كم زجبريلا زبلت قدوسان إلاما እግዚአብሔር አብ ህይወትና ሙሉ በሙሉ ስለዘይን ፈልጥዩ አብ ህይወትና እንደለም ነገራት ምዘይ ኮኑና ከምዝነ ኤልዛቤት ብዛባ ገዛርስን ከምዝ ኤልዛቤት ብዛባ ገዛርስ አዝበለቶ እንብል ማለት እዩ ከምት ዝበልኩሁም ኮሙ ክንብል ዘኽኡሉና ብቁዓት ምክንያታት ክህሉና ይኽኡሉ ግን ከምት ታሪክ ኤልሳቤት ናሐዋሩ ዝተቀየረ እቲ ብዛባ ገዛርሳ ዝነበራ ተሐሳሰባ ዝተቀየረ አብ ህይወት ነፍስ ወከፍናውን ኮሙ ይዝኸውን አሜን ዶ ጎይታ ክበጽሐካ ሆሎ ታሪካ ይዝቅየር ዘረባኻ ይቅየር እግዚአብሔር ሽሙ ይባረክ አሜን ከምታ አንቶይ ዝብለኩም ጽናሕኩ ኮሙን ህያው አምላኽ ሓዊ ፖስት ዝገበረልና መጽሐፍ ቅዱስና መዝሙር 127 ቁጥር 3 እንታይሉና እነሆ ውሉድ ወህበት እግዚአብሔርም ፍረኸርስኻ አስቢዩ ይብለና ማለቲ ነዚ ዝፈልጡ ናይ እግዚአብሔር አገልገልቲ ዘካርያስን ኤልሳቤጥን ውህበት ዘይተቀበልና ገለ አበር ስለዘለና ይንበር እቲ እግዚአብሔር ጥራይ ክህቦ ዝኽእል ውሉድ ክንድዚ ዓመት ክነገልግሉ ኾለና ማሃበና ነይሩ ዝብል አተሐሳስባ ክህሎም ግድን ይቆዱሳኔ ምስት ባህሎም ምስት ዘሎ ጻቅቲ ኮሙን ተበለውን አያኽፋአሎምን ይቆዱሳኔ አያኽፋአሎምን ኮሙ ዋላ ተበሉ ነቲ ኤልሻዳይ ዝኾነ አምላኽ እናምለካ እግዚአብሔር ይኽእል ኢልካ እናሰበካ ኾለኻስ አብ ህይወትካ ግን እግዚአብሔር ዘይተኻአሎ ኽሳብ ዝመስል ክራአይ ኮሎሲ ከምዚ ተሐሰቡውን ብዙሕ ዘደንቕ አይኮነን ማለት እዩ
እግዚአብሔር ቅዱሳን ነገራት ከገብሮም ኮሎ በእላማይ ዝገብሮም እዚ ክንፈልጥ አለና ሎሚ ሒዝና ክንከይድ ዘለና እግዚአብሔር ብናትና ፕላን ዘይኮነ ዝኸይድ ብናትና አጀንዳ ዘይኮነ ዝኸይድ ብናቱ አጀንዳ ብናቱ ፕላን ይዝኸይድ አሜን እግዚአብሔር ነገራት ከገብሮም ኮሎ በእላማይ ዝገብሮም ወራ መጽሐፍ ቅዱስና ክነግረና ኮሎ እቲ አነ ዘሐስበልኩም ሐሳብ እፈልጦየ ኢሉምበር ነሕስኻትኩም ትፈልጥዎ ይኹም አይበለናን አይኮን እንዲ እቲ እግዚአብሔር ዝፈለጦ ምፍላጥ ስለ ዘይንፈልጥ ኢና ብዙሕን ውሕድን እንዛረብ ቅዱሳኔ ሰሚዕኹም ኣለኹም ክደግመልኩም እቲ እግዚአብሔር ዝፈለጠልና ፍልጠት ስለ ዘይንፈልጥና ብዙሕን ውሕድን እንዛረብ ቅዱሳኔ ስለዚህ ሓደ ነገር ክትሕዙ ይደል ያለኹ ሎም መዓልቲ እግዚአብሔር ነገራት ክገብሮም ኮሎ በዕላማ ይዝገብሮም እቲ ምክንያት ባዕሉ እግዚአብሔር ዝፈልጦ ክኸውን ኮሎ ምናልባት ከምዝና ኤልዛቤት ዕላምኡ ኣብ ሾቶ ዘብጽሕ ውላድ ክህብ ኢሉን ክኸውን ይኽእል እሞ ሓንትስ በቅድስና ጥራይ ኣብ ቅድሚ እግዚአብሔር ንመላለስ አሜን ሓንቲ ክንገብራ ዘለና በቅድስና ኣብ ቅድሚ እግዚአብሔር ንመላለስ بجزيوت እግዚአብሔር ኣብ ህይወት ነፍስ ወከፍና ክገብሮ ዝመደቦ ማን ምንም ከይከልከሎ ክገብሮ አሜን ደቅዱሳኔ ደዝብል ቃል እግዚአብሔር ሽም ይባረክ ኤልዛቤት ኮነ ዘካርያስ ኒዮሐንስ ክንወልዲና ኢሎም አይሐሰቡን حقي قدوساني ኤልዛቤት ኮነት ዘካርያስ ኒዮሐንስ ክንወልዲና ኢሎም አይሐሰቡን ምክንያቱም እቲ ዝነበሮም ሓረርታ ውላድ ቅሂሙ በመንባሩ ማለት እግዚአብሔር ግን ዘገልገልዎ ዝገፍ አምላክ ስለዘይኮነ አብትንሱ ዝመደቦ ጊዜን ሰዓትን በጽሕዎም አሜን ነቶም ዘመኑም ሙሉ አፎም ከምዘሃቦም አብልዕሊኦም ዝዛረቡ ዝነበሩ ሰባት ከሕፍር ከምቲ ኤልሳቤት ዝበለቶ ሕስራና ካብ ማእኸል ሰብ ከርሕቕ እግዚአብሔር ነታ መካን ትባሃል ዝነበረት ኒዮሐንስ በመሃብ ሽማ ቀይርዋ ክብርን ጎይታ ይኹን አሜን ካብ መካን ናምታይ ተቀይራ ወላድ ቀይርዋ እግዚአብሔር ሽሙ ይባረክ ሰባት ብዛዕባ ኤልዛቤት ክልተ ጊዜ ከም ዝዛረቡ ገይርዎም ክብርን ጎይታ ይኹን አሜን ብጣዕሚ ደስ ይሉኒ ህያብ አምላኽና ተዛረበስ ንልበይ ተንኪፍዎ ጎይታ ኣብ ዝቀረባ እዋን ዝምህረን ዘሎ እንታይ እንድሕሪልኩምኒ ብግለይ ዝመሃሮ ዘለኹ በቃ ኢደይሲ ናማንም ከወጣውጥ ከም ዘይብለይ ዋላ ሩኡይ እትሰብትሲ ሩኡይ ዝኾነ ሓይጣት እናገበረ በቃ ትዛረቡሉ ነገር እኮ حقነት ዘለዎ ኾውን خالي እና እግዚአብሔር ሓደ አብ ለሰን ምሂሩኒ በቃ ማዕሬና ይዘፍቅሮ ነቲ ዝወደቀ ሓውና ይኹን ነታ ዝወደቀት ሓፍትና ይኹን እግዚአብሔር ማዕሬና ይዘፍቅሮ ማዕሬና ይዋጋ ከፊሉሉና በቃ ናማንም ብዛዕባ ማንም ከም ዘይዛረብ ክዛረብ ከም ዘይብለ ዝመሃር ዘለኹ እግዚአብሔር ሽሙ ይባረክ بتعمي عين فلتنا እግዚአብሔር ስለምንታይ ከምዝናይ በዓል ኤልሳቤት ሲ በቃ ከም ሕሱራት ተቆጽሮም ካህናት ተባሂሎም ዘይወልዱ ንእግዚአብሔር ዘመኖም ሙሉ ኤልሻዳይ እናገልገሉሲ ሰባት ብዙሕን ውሕድን ተዛሪቦም አለው ይገርሚ ንሕናውን ህይወት ሰባት ሪኢና እንዛረቦ ካብት ንሪኦ ነገራት እንህቦም ሐሳባት አለው እግዚአብሔር ካብዝ ከምዚ የውጻና አሜን አነ እግዚአብሔር የውጻንሎ እግዚአብሔር بزدنق بقى كገልጸልኩም ካብ ዝኽእሎ ንላዕሊ እግዚአብሔር ሓደፉሉ ይምግላጽ አውሽጥ እገሩ ኮሙ አይነት አዘራርባ ከምዘይ ዛረብ ገሩን እግዚአብሔር ይመስገን አሜን ደቅዱሳኔ እግዚአብሔር የውጻና ምቅት ምክንያት አይንፈልጦና እግዚአብሔር ስለምንታይ በቃ ሱቅብል ስለምንታይ ኣብ ህይወት ሰባት እቲ ኣብ ህይወቶም ክኸውን እንደልዮ ነገራት ኣብ ህይወቶም ዘይተፈጸመ አይንፈልጥኒና ቅዱሳኔ እና እግዚአብሔር እዩ ዝፈልጥ ሁሉ ነገር ስለዚህ ነህና በቃ ብዛዕባ ገዛር እስና እንዳጠመትና ምስ እግዚአብሔር በቅድስና እንመላለስ ኢየሱስ ጌታዬ አሜን ዘካርያስ ከምሽሙ እግዚአብሔር ሽሙ ይባረክ ዘካርያስ ማለት እግዚአብሔር ዘኪሩ ማለት እዩ አሜን
ኤልሳቤጥ ድማ ማለት ድማ እንታይ ማለት እዩ ናይ እግዚአብሔር ቃል ኪዳን ማለት እዩ ዮሐንስ ማለት ከአ እግዚአብሔር ጸጋዊ ማለት እዩ አሜን ስለዚህ ናይ ሰለስቲኦም ሽም ክነላግቦ ኾለና እግዚአብሔር ኪዳኑ ዘኪሩ ጸጊዎ ማለት እግዚአብሔር ይመስገን አሜን እግዚአብሔር ኪዳኑ ዝርስ አምላክ አይኮነን አሜን እግዚአብሔር ዝርስ አምላክ አይኮነን ዘካርያስ እናበሉ ጽውኦ ኾለውስ እግዚአብሔር ይዝክር እናበሉ ኮም ዝጽውዕዎ ቅዱሳኔ ዘካርያስ ኢሎም ክጽውኦ ኾለው እንታይም ዝብሎ እግዚአብሔር ይዝክር እናበሉም በቃ አብልዕሊ ዝውጁ እግዚአብሔር ይዝክር እናበሉ ይጽውዕዎ እግዚአብሔር ይመስገን ኤልዛቤት ክብሉዋ ኾለው እግዚአብሔር ቃል ኪዳን ወይ ድማ the oath of God ይብሉዋ ማለት እግዚአብሔር ሽሙ ይባረክ አሜን እግዚአብሔር ጸጋዊ አምላክ ስለዝኾነ ንዮሐንስ በመሐብ ድማ ከምቲ መጽሐፍ ቅዱስና ዝነገረና ሃጎስን ተላን ዝኾነለም ውላድ ድማ ክቦም ኮሎ ንሪ ማለት እግዚአብሔር ይመስገን ስለዚህ አነ ከተኩረሉ ደሌ ዘለኹ ሕጂ እቲ ንስኻትኩም ዘይተንከፍኩሞ ኢለ ዝሐሰብኩ ናቡ ከተኩረ እግዚአብሔር ይመስገን እግዚአብሔር ነናይ ኪዳን ይዘኪሩ ቅዱሳኔ ነናይ ኪዳን ዘካርያስ ማለት እግዚአብሔር ዘኪሩ ማለት ይልናለና ኤልዛቤጥ ማለት ድማ ናይ እግዚአብሔር ቃል ኪዳን ማለት ይልናለና እግዚአብሔር ቃል ኪዳኑ ይዘኪሩ ንበዓል ዘካርያስ በጽሕዎም አሜን ዶ ስለዚህ ኤናይ ኪዳን ይዘኪሩ ነት በነቢያቱ አብ ዝተፈላልየ ጊዜ ዝተዛረበ ማለት እዩ አለኹ ዶ ቅዱሳኔ ምልክት አይተርኢንን አለሁ እነሆ አነ ልኡኸይ እልእኽ አለኹ ንሱ ቀቅድመይ መንገድ ክጸርግዩ ቡኡ ኸአ እቲ ትደልይዎ ጎይታ ናብ መቅደሱ ክመጽዩ እቲ ትናፍቅዎ ናይ መልአክ ቃል ኪዳን እነሆ ይመጽ አሎ ይብል ጎይታ ሰራዊት ትንቢት ሚልክያስ 3:1 ዘሎይ አሜን እግዚአብሔር አምላክ ንህዝቡ ዘአተወ ኪዳን እዩ ዘኪሩ ንዮሐንስ ቀቅድም ጎይታ ከኸይድ መታን ቅድም ጎይታና ኢየሱስ ኩውለድ ገይርዎ ክብርን ጎይታ ይኹን አሜን እግዚአብሔር በአጀንዳ በፕላን ዝሰርሕ አምላክ ኤልሳቤጥ እንታይ ኢላ ጎይታይ ንዓይ ብእስራኤልን መዓልትታት ኢላ አሜን ዶ ካብዚ ንማሃሮን ታዩ እግዚአብሔር ዝሪ አምላክ ምዃኑ ዝበጽሕ አምላክ ምዃኑ እንኮላይና ንርኢ ክብርን ጎይታ ይኹን በዝጋጣሚ ነገራቴ ዶንጊዩ ናቴ ነገርሲ ዶንጊዩሎ ትብሉ ሰባት አለኹም ንእግዚአብሔር ተጸበይዎ ንእግዚአብሔር ሓዲእና እንደር ተጸቢናዮ ንሱ ደበኽ ክብለልና እግዚአብሔር ይመስገን ቁጥር 26-27 በሳድሰይቲ ወርሒ ገብርኤል መልአክ ናብ ናዝሬት ትበሃል አዲ ገሊላ ናብ ሓንቲ ድንግል ካብ አምላክ ተልአኸ አሜን ደሳይብልን ካብ አምላክ ተልአኸ ዝብል ባዕሉ እሱ እኹሊት ናይሎም መልእክቲ ንሳን ዮሴፍ ዝበሃል ሰብአይ ካብ ቤት ዳዊት ተሓጽየትያ ስምታ ድንግልትያኻ ማርያም ይብለና አሜን አብዚ ሓደ አስሚረሉ ኸይድ ዝደልዮ ነጥብ አሎ ንሱ ኻንታዩ ብዛዕባ መልእክት እግዚአብሔር ቁጥር 26 እንታይ ይብለና በሳድሰይቲ ወርሒ ገብርኤል መልአክ ናብ ናዝሬት ትበሃል አዲ ገሊላ ናብ ሓንቲ ድንግል ካብ አምላክ ተልአኸ አሜን አሜን ካብ አምላክ ዝተለአኹ ሰባት ናባና ይምጹ አሜን ካብ አምላክ ዝተለአኹ ሰባት ናብ ቤትና ይምጹ ካብ አምላክ ዝተለአኹ ሰባት ናብ ጉባኤና ይምጹ ካብ አምላክ ዝተለአኹ ሰባት ናብ ፓልቶክ ናብ ዝሩም ይምጹ ኢየሱስ ክርስቶስ ጎይታይ ካብ አምላክ ዝተለአኸ ሰብ አስሊጡ ይዝምለስ ተኻብ አምላክ ዝተለአኸ ሰብ እቲ ዝበሎ ኣብ መሬት አይወድቅን እግዚአብሔር ይመስገን ኩላህና ነታ ካብ አምላክ ካብ አምላክ ተላአኸ ትብል ቃል ነስምረላ ምክንያቱም ንሳ ቁልፍ ነገር ስለዝኾነት ኢየሱስ ክርስቶስ ጎይታይ መልአክ ማለት ቅዱሳኔ ኩላህና ክንዝንጎዖ ዘይብልና መልእክተኛ ማለት እዩ አሜን ቅዱሳኔ አብዚ ሎማዓልቲ አነ ሓደ አገዳሲ ነገር የከማሐላልፍ ንሕና ከም ክርስቲያናት ደውልና ክንዛረበሎም ዝግባአና ነገራት እናሰማዕና እንጽቅጠሉ ዘመን ዘይኮነሲ ነተሐቂ እንገልጸሉ ዘመን አሜን ደ ቅዱሳኔ ስለዚህ አነ ሎማዓልቲ እግዚአብሔር ንዓይ ኣብ ልበይ ብዘገለጸለይ ክገልጸልኩሜ ንስሓትኩም ድማ ነዚ ሐቅ ምስፈለጥኩም ነዚ ሐቅ ዝደው ክትብሉ ይግባአኩም አሜን ደ ቅዱሳን
ህዝብና ነዛሐቅ እዚ ክፈልጦለዎ እግዚአብሔር ይመስገን አሜን ጽኒልኩም ስምዑኒ ምልክት እንዳሃብኩምኒኻ ኪዱ ማለት ኢየሱስ ጎይታይ መልአኽ ማለት ቅዱሳነይ መልእክተኛ ማለት እዩ ማለት ዝተላእኾ ዘብጽሕ ማለት እዩ ሓደ ኩላህና ክንፈልጦ ዘለና ነቶም ኣብ ከባቢና ዘለው ሰባት ክንነግሮም ዘለና ነገር እንታይ እዩ መላእክቲ ናይ እግዚአብሔር ተላእኽቲ እምበር ናትና ተላእኽቲ ኣይኮኑን ነዚ ደፊርኩም ትዛረቡ ኣለኩም ቅዱሳን መላእክቲ ናይ እግዚአብሔር ተላእኽቲ እምበር ተላእኽቲ ናይ እግዚአብሔር እምበር ናትና ተላእኽቲ ይኮኑን ፊኒሽ ገብርኤል መልእክቲ ናብ ዘካርያስ ሒዙ መጽዩ መልእክቱ ካብ ጽሑ ኸይዱ እምበር ካብ ዘካርያስ መልእክቱ ሒዙ ኣይከደን ዋላና ማርያም ክመጽ ኾለውን በተመሳሳሊ መልእክቱ ኣብ ጽሑ ኸይዱ እምበር ካብ ማርያም ሒዙ ወዘኸደ መልእክቲ ዋላ ሓደ የለን ስለዚህ መላእክቲ እግዚአብሔር ንእግዚአብሔር ጥራሕ ዘገልግሉ እግዚአብሔር ዝበሎም ጥራይ ዝገብሩ እምበር መላእክቲ ኣብ በጻሕጻሕቲ ከም ዘይኮኑ ሎሚ ኩላህና ክንፈልጥ ንኻልኦት ነዚ ነገር ዘይፈልጡ ክነፍልጦም ይግባአና አሜን ዶ ቅዱሳኔ መብዛሕቲና ነዚ ደፊርና ሰዓን ምዝራምና ነቶም 10 ጊዜ ዘይብጽሑሎም መላእክቲ 10 ጊዜ ክማሐለሉ 10 ጊዜ ሽምዓ ኸብሩህሎም 10 ጊዜ በቃ እንታይ ሞኽብለኩም ሎም መዓልቲ I'm telling you ነዚ ሐቅ ሒዝና ክንወጻለና ኢየሱስ ጎይታይ ገብርኤል ካብ አምላኽ ተላእኹ ናብ ማርያም መጽዩ ነቲ ዝተላእኾ መልእኽቲ ኸኣ ናብ ማርያም ከብጽሖ ኸሎ ኢና ንንብብ ዘሎና ኢየሱስ ጎይታይ ኣብዚ ብዛዕባ ማርያም መን ምዃና ዝተጻሕፈልና ሱቕ ኢሉ ኣይኮነን ቅዱሳኔ ኢየሱስ እዚ ክመጻሉ ዘለዎ ነገድ ናይ ይሁዳ ነገር ስለ ዝኾነ እዩ ብዛዕባ ማርያም መን ምዃና ሕጽት መን ምዃና ዝተጻሕፈልና ንሳ ይብለና ማለት ማርያም ንዮሴፍ ዝበሃል ሰብኣይ ካብ ቤት ዳዊት ይብለና እተሓጽየትያ ኮነ ኢሉ እዚ ቃል እዚ አቡ ተቀሚጡልና ዘሎ ስምታ ድንግልታ ማርያም ትያኻ ማርያም ይብለና ዳዊት ነገድ ካብ ነገድ ይሁዳ ስለ ዝኾነ ዮሴፍን ካብ ነገድ ይሁዳ ምዃኑ ንምግላጽ ንዮሴፍ ካብ ቤት ዳዊት ኢሉ ገልጾ ኾሎ ንርኢ ማለት እግዚአብሔር ሽሙ ይባረክ ኣብ ቁጥር 38 ከምዚ ይብለና ተቃል እቲ መልአኽ ናብ ኣትዩ እትመል አንቲ ምልእቲ ጸጋ እግዚአብሔር ምሳኺ ሞ ባህ ይበልኪ ካብ አንስቲ ብርኽቲ ይበላ ንሳ ድማ ራእያቶ በቲ ዘረብኡ ሰንበደት እዚ ከምዚ ዝበለ ሰላምታስ እንታይ ኮኒ ይኸውን ኢላውን ሓሰበት ቅዱሳን አጸቢቅኩም ስምዑኒ بمستوعب سمعني يسوع كريستوس قويتاي اتملأ نابا اتيو يبلنا نام مريم اتيو اتملأ እግዚአብሔር ንየማን ንጸጋም ከይበለ ብዙሓት ማርያማት ኣብ እስራኤል እኮ አንተ ሓለዋ ትኽኢሉ ናብቲ ማርያም ትቕመጠሉ አድራሻ اتيو ሰሚዓቶ ዘይትፈልጥ ሰማያዊ ሰላምታ ስሚዕዋ አሜን አምላኽ አይጋገይን አሜን አምላኽ በአድራሻና እዩ ትኽኢሉ ዝመጽ ኢየሱስ ክርስቶስ ጎይታይ አሜን አሜን አይጋገይን ንዓይሲ ምስህያብ አምላኽ አይሐዋውሰናኒ ወይ ድማ ሓደ ዓይነት ስም ዘለና አይጋገይን ኢየሱስ ክርስቶስ ጎይታይ ነዚ ቃል እንዳንበብኩ ዘገረመን ነገር እንታይ እዩ ዘካርያስ ነቲ መልአኽ እግዚአብሔር ምስራአዮ እዩ ሰንቢድ አይኮነ እንደ ቅዱሳኔ ዘካርያስ ነቲ መልአኽ ምስራአዮ ኢዮብ ሐንሳብ ወህበት አምላኽ ፖዝ ግበሮ ማርያም ግን እቲ መልአኽ ዘይኮነ አፍሪሕዋ እቲ ዘረብኡ እዩ አሰንቢድዋ አስተቢልኩም ዶ ቅዱሳኔ ዘገርም ነገር እዩ አይናይ ዘረባዩ አሰንቢድዋ አቲ ምልእቲ ጸጋ እግዚአብሔር ምሳኺ ሞ ባህ ይበልኪ ካብ አንስቲ ብርኽቲ እኺ ዝብል ሰላምታ ምሰመዐ ሰንቢዳ مسنبات ጥራይ ዘይኮነስ እዚ ዓይነት አዘራርባ ናበይ ገጹ ይዝኸይድ ዘሎ ኢላውን ከም ተሐስብ ገርዋ አይገርመኩም ቅዱሳን ስምዑ ማርያም እዚ መልአኽ እዚስ ናበይ ገጹ እዩ ናበይ ገጹ እዩ ከምዚ ገይሩሲ በት ናትና አዘራርባስ ናበይ አንፈቱ ከምዚ መንጸፍ ዘንጽፍ ዘሎ አይመስለኩምን ወይ ድማ ክትቀመሉ ስለዘይደለኹ እትቃሌ ከምዚ ይምሻለኩም
نابتناتو حساب كأتوا ززارب زلو كم زلو ترديوا قدساني أستبيلكم دو ناي مريم إذا عين السلامتا أداي أنت عين السلامتا إذا أزرار باسي نابي قص يزخير زلو يلاون كم تحسب جيروا بتعمل مستوى علي تاي دقرم نجري كم تقال أملاخ ننببو زلنا مريم ناكزابير تقبلت انبر سمعوني قدسان كم تقال أملاخ ننببو زلنا سمعوا زبت بقات كتزاربو زلكم نجري كم تقال أملاخ ننببو زلنا مريم ناكزابير تقبلت انبر ويدما كاب اكزابير تقبلت انبر وحابيت أقا يكونتن أبناء إنجليزية وينابتي بهيبرو وبغريك تتصحيفو زلون تخيلنا نتي أنتمل تتسقى تباهيل تتصحيفو زلو أبقد مكزابير موغس زرخبكي ويدما كابتي أباخز أمت تتسقى استلعالي أبقد ميو تقبالنا زرخبكي زبل ترقوم هيزون رخبو مالتي سقو لا يكونكو نزل زبلوكم زلو قدسان نتي أب زمننا زلو غوغوي مردان متفاي نحنا اتوم برهان زبرحالنا نزب بعلنا أتقبقنا انت زي فلتنا نتوم زبرهان زي برحال لهم سبات كنا برحال لهم فتسئمنا ينخلنا انت إزبلنا بتنا إنجليش كيدنا هنا نبوو خولنا and the angel came into her and said hail one receiving grace يبلنا receiving grace the Lord is with you blessed are you among women يبلنا أبز لوكاس حدا إسران شموتن اتملأك እግዚአብሔር ድሕሪ ሰላምታ ዝበሎ ነገር እንታይ እዩ ጸጋ ዝተቀበል ኪልዋ ካብ እግዚአብሔር ዝተቀበለቶ ጸጋ እዩ አምላኽ ምሳኺዩ ንስኺ ካብ አንስቲ ብርኽቲ ይኺልዋ አሜን ማርያም ድማ እቲ ካብ አፍ እቲ መልአክ እግዚአብሔር ዝወጽእ ዝነበረ ቃል አሰንቢድዋ እዚ አይነ ሰላምታስ እንታይ ኮን ይኸውን ኢላውን ክትሓስብ ገይርዋ ማርያም ወሃቢ ጸጋ ዘይኮነስ ተቀባሊ ጸጋ ኢየሱስ ክርስቶስ ጎይታይ አሞንጎ አምላኽን ሰብን ማዕኸላይ ወይ ዘማልድ ኢየሱስ ጥራይ አብ ቀዳማይ ጢሞቴዎስ 2:5 አርጊጽ ይነግረናይ ማለት ይብለና አምላኽ ሓደ በይኑይሞ እቲ አሞንጎ አምላኽን ሰብን ዘሎ ማዕኸላይውን እቲ ሰብ ክርስቶስ ኢየሱስ ሓደ በይኑ ይብለና አሜን ማርያም ፈጽኢማት አይተማልድንያ ኢየሱስ ክርስቶስ ጎይታይ ኩሉ አብ ህይወት ማርያም ዝኾነ እንተሪናዮ እግዚአብሔር ባዕሉ በፍታው ዝገበረው ነገር በእግዚአብሔር ተጀምሩ በእግዚአብሔር ዝውዳእ ዘሎ ነገር ኢየሱስ ክርስቶስ ጎይታይ ካብ 30 ካብ 33 ከምዝ ዝብል ቃል ኣሎ እትመላእካ በላ ማርያም أب قدمك أملاخ تأجار خيب كي خمو سمعوا قدسان مريم أب قدم أملاخ تأجار خيب كي مو أي تفرحي النهار تنسي ودون كتولدي سموها يسوع كتسميه يا أخي نسو أبي خون ودلولن كبحالي እግዚአብሔር አምላክ ድማ ዙፋን አብኡ ዳዊት ክቦይ ንሱ አቤት ያዕቆብ ንዘላለም ክነግስዩ መንግስቱ ኸአ መወዳእታ የብላን አሜን ደቅዱሳን سمعني حجي حدا ነገር ክነግረኩም ማርያም በቲ ዘረባ ናይት ተላኢኹ ዝመጸ መልአኽ እግዚአብሔር ሰንቢዳ እኮ አንተ ነበረት ነትት መልአኽ ቀጽኢሉ ክብሎ ዘለዎ ነገር ክትሰምዕ ከም ዝደለየት ካብቲ እንንብቦ ዘለና ክንርዳእ ንኽእሊና ንሳ ድማ ረአየቶ ይብለና በቲ ዘረብኡ ሰንበደት እዚ ከምዚ ዝበለ ሰላምታስ እንታይ ኮን ይኸውን ኢላውን ሓሰበት ይብለና እቲ ሓሰበ ዝብል ቃል ሓንሳብ ጥራይ ብዛዕባት ነገር ሓሲባ ጠጣው ከም ዘበለት ኣይኮነን ዝነግረና ቅዱሳኔ እቲ ቃል እንታይ ዝብለና እዚ ከምዚ ዝበለ ሰላምታስ እንታይ ኮን ይኸውን ኢላውን ሓሰበት ይብለና ስለዚ ዘይተመለሰ ሕቶ አሎ ማለት እዩ ንሱ ጥራይ ዘይኮነስ ማርያም እዚ ከምዚ ዝበለ ሰላምታስ እንታይ ኮን ይኸውን ክትብል ኮላ እዚ ነገር ናበይ ገጹ ወይ ናበይ አንፈቱ ዝኸይድ ዘሎ ዘድምጽ እዩ ቅዱሳኔ أب قطر 30 انتايلوا اتملأخ مليسون تايلوا أب قدم أملاخ ጸጋ ረኺብኪ ኸሞ ኣይትፍርሄ ዘገርም ነገሪ ነዚ ብሕጅዝ ነግረኪ ናይ ኣምላኽ ሓሳብ ኣብ ህይወትክ ንኽፍጸም እግዚአብሔር ባዕሉ ፍሉይ ጸጋ ሂቡክሎ ኣይትፍርሂ እቲ ናይ እግዚአብሔር ጸጋ ከኽእለኪዩ ንስኺ ምልእቲ ጸጋ ኢኺ ዘፍርህ የብልክን ክብላ ኾሎ ድማ ንርኢ ማለት እዩ
حجون سمعني حجون ملأخ إجابر دقيمون تايلوا أب قدم إجابر تأجر خيب كيخي أزي أبزي تأجر تباهيل زولو موجسي زبل أبناي English مالتين أبناي إنجليزية كنا كنا بقولنا you have found favor with God بلو أبولي كيدان كنا كنا بقولنا إجابر فول نجار كجبر كحاسب كله كل ساعة أب قدميو موجز رخبو سبات هاللو كمنا عملت أبزا فترة شديش شمون تخيلنا هنا نبب كلنا نو جنا أب قدم إجابر موجس رخبة بلنا أبزي حيزنا يزلنا خفلون إجابر كجبروز دلو نجار سلزلو مريم أب قدميو موجس رخيبة موجس كاب إجابر زوها بنجار ترايو آمين ده قدساني كونه إلى نجاركم زلهم أب قدم أملاك تأجر خيب كي خمو أي تفرح مسبلا إنه كتأنسي ودون كتولدي سموها يسوع كسميه إخبال كتقولون بزعبات زولد حتى أنت زاريبوا نسو أنت قالوا عبي خون ودلو قولن كبحالي جابر أملاك دما كمتي قدم نداويت بزعاته وخيدان مسرت زفانا بقو داويت كبوي نسو مالت يسوس أبيت يعقوب نزل عالم كنجسيو منجستوها موداتا يبلان إلو نمارن بزعباتي أما حتى أنا زحدر يسوس تزاريبوا كله أبهيوت مريم كونه سمعوا قدساني كله أبهيوت مريم كونه أبهيوت بقال زكاريا زخون زلو إجابر بزعاته وخيدان مسرتي بحث إيرو إجابر كدم زمان استزاربو زحابو تصفاتاتي زفت أمزلو يسوع سقيلو كولت سلزلو ويكونن زولت زلو كولت سلزلو تجابر زحابو نايزل علم تصفا كفت أم سلزلو ويزولت زلو بزوحات سمامو على حساب انتايو اثنين مجمرات تنبيت تزاربس إجابير مخانو يزاربو مالتي كم تنبيت زوسدو ودما انتايو أبزفت رسالة عصر تحمشت زتزاربو مالتي عدامن هيوانن مسودقو إجابير نتمسحات تزاربو زرباي مالتي أمونغو خان أمونغو زاسبيتين أمونغو زر خان أمونغو زر أنكات الاتكل الله نسو رأسها كتشفلقي نسخة دما شخون أختنا كسيخا زبل مالتي نسو تباهيلو زلو يسوسي آمين دو يسوس ترايو رأس دابيلوس كتشفلق زتاخا قالو آمين قدساني متحف قدسنا برومي أسر شدشت إسران تابلنا أملاخ سلام كأن سيطان كالتيفو أب تحت إقرخم كقطقطوي أجا قويتانا يسوس كريستوس مساحاتكم يخون يبلنا أملاخ إيو نسيت أن أب تحت إقرنا زقط قطو كبرنو قويتا يخون أب قداما يوحنس سلسة شمونتا دمانتا يبلنا ديابيلوس كام مجمرتا حياتي يقبريمو حياتي زقبر كاب ديابيلوس مسبلا ود أملاخ كا قبر ديابيلوس ما انتخا فرس إليو نزل تقلت أبلنا سلازي يسوس توليدو زمت قالو إلاما مسفت أمها نعانا نتهم بسمون زعمنا أبلعل أغانن تسلطان كم زلونا غيرو مالتي سلازي يسوس كولر سلازي نبورو أولا لدو خافولي خون سلازلو كم تأملاخ زلو غيرو مالتي خبرون قويتا يخون انتا يزبلنا بقلاتي أربعة كاب كسا حموشتا ملآت زمن مسمت أغنا نتهم تحت حق زلو تواحدو ما انت خوصام نحناون ولدنت ما انت نركبسي أملاخ نزي كاب سبيت تولد تحت هجون زخونة ودو لأخوب لنا كان تقبلوت أنا حكو يسوس نتقدمي زمانات بزعبوز تتصحفت صحفات تنبيتات كفتسمو متاني زولد كولدتو كساب إرغتو كلو بزعبوز تبحل كفتسم سلزلو إيو يسوس كمارم كولد بقد زخونة مالتي أب قطري سلاسان كلتن سلاسان سلستن أزز ولد قلعة من مخانو انتاي خمز قبرني ززارب مالتي اند حراسته بيلكم انتاي لوا نسو أبي خوني لوا كميلو أبي خو زخون دحر دايلنا نسو بعلو عبس لزخوني أب تنبيت ميكاس حموشت 4-5 بلنا نسو بحيلي اجزابيهرن بقرما سم إجابر أملاخون كقومن كقواسني شعن السوق سام وسن مدري أبي خوني مو نساتهم كنبريهم يبل أميل كاس حموشتا 4 ميكاس
مزمور كلتا شوعات كم زبل قال خالو اتمدوم مخري انغرالهو اغزابير بلني نسخا وديخا ودلؤلون كبحال ايو انا لومي ولدكوها يبل يسوع كريستوس غويتاي امين لؤل سلازخونايو ودلؤل زبحال لؤل مالت كاب كل زل على مالتي ود نغوسون لؤل يبحالي يسوع كا بحقي كومو سلازخونايو اتمل اخ كومو يلوا مالتي ابز حد ነገር ተዛሪበ ከሐልፍ ደስ ብለኒ ቅዱሳኔ ጽቡቅ ገርኩም ስምዕኒ ሎ ማዓልቲ ንማርያም ዘይግባ ክብሪ ስምዕኒ ቅዱሳን ንማርያም ዘይግባ ክብሪ ዝህብዋ ስለምንታይ እንድሕር ኢልናስ ጽቡቅ ገርኩም ስምዕኒ ከም አምላኽ ገሮም ዝቆጽሩዋ ስለምንታይ ኢልና እንድሕርኢና ከምቲ ካብቲ ብዛዕባ ኢየሱስ ተባሐለ ዝተልዓለይ ቅዱሳኔ ካብቲ ኢየሱስ ዝኾነ ምዃን ዝተልዓለይ يسوس أبي خبحال كله معريو دما نماريام يعبيوا إهين تبلكا نعوز ولدت عدي إنديا كمزا أتي كل خبرت يسوس بسنك مريم زرخبو نماريام كابت زقب كبرن لعليه بوم اتزحبوا خبري كأكل كأ أملاح جيروما معرة سلاسي كوفا بلوما اغزابير انتخا انت زي كفيت ونزي حجي آنن نسخاتكم تقليص قلنا زلو خقلص الله ما يكلني قدساني سلامنتاي مريم كابت زقب عن كبرن لعلي توسدالان دحر إلنا معرة يسوس الناصر عواي يسوس كمزن دحر كوينو نسخا ولاديتو سلازخونت كاب ولاد دما عدس لتعبي زعينتي قدساني بعر يسوس لعول زبلو ود لعول زبلو لعول سلازخوني لعلنا ناتوس سلازخوني كجمر كله خمزانن ببازلنا املاح بعليو اتخ غبروز مديبو زلو مريم زنغرا زلو مريم زي كونس بعلو እግዚአብሔር نخلو زغبرو زلو ግደ مريم እሺ አሜን ይኹነለ መባል ጥራዩ ቅዱሳኔ كم تقال أملاخ أبرومي أسرت حد 36 زنقرنا انت قبلنا على أملاخ سمعوا قدسان إذا بتبعات تزارب وزلكم نجاري كله خابو بوون نعوني آمين دو أب سماي أب تحت سماي أب تحت مدري أم مدري كله خابو بوون نعوني آمين دو قدساني مزحف قدس أبرومي همي نقرنا أبرومي أسرت حد 36 كله خاب إيو بون نعون دمان إيو مو نعون نزل عالم كبر يخون آمين نعون تراي كبر زقبو عطم سبات نعون ترايو كبر زقبو كله تي أب هيوت مريم زخون زلو كابو مالت كاب إغزابيري إغزابير نتي أب هيوت مريم زبولو زفت سمودما بعليو اتمغنا دما نتنسو ندق سبات نمدحان قدم زمانات زمدبو زعاتو خيدان نمفصامي اتمغنيات ازي سلازي مريم نت እግዚአብሔር زمدبو سناي حساب فصاميتو ክትከውን በእግዚአብሔር ዝተሐረየት ናይ እግዚአብሔር ፍጥረቱ ያ ክብርን ጎይታ ይሁን አሜን ደ ቅዱሳን እግዚአብሔር አምላሁ ድማ ዝፋን አቡ ዳዊት ክህቦ ይሉ ካላይንታ ይልዋ እግዚአብሔር አምላህ ድማ ዝፋን አቡ ዳዊት ክህቦ ይሉ ኩላ ከምዛ ነንብባ ዘሎና ኢድ ሰብ ዘይተሐወሶ አምላህ ባዕሉ በፍታው ዝገብሮ ዘሎ ነገር ይምበር አብዙውን ኢድ ማርያም ኮነ ኢድ ማንም አይተሐወሶ አምላህ ከምትን ዳዊት ባሪኡ ዘአተው ኺዳን ይዝፍጸም ዘሎ نزيل كيدان أب كلاي ساموئيل مراف شو عتق وزر 16 عم مزمور داويد ون 8 كاب 3 عم مزمور 130 كلتن وزر 11 تنبيت إساياس مراف شو عتق وزر 6 كساب شو عتن 11 وزر 1 تنبيت ميكياس حموش تخلته تنبيت إرمياس إسران سلستن حموشتن 33 كاب 10 شمون تخيلنا ندهر عم بيبنا بزعبازي እግዚአብሔር አምላክ ድማ ዝፋን አቡ ዳዊት ክቦይ ዝብል ሐሳብ አቡ ንረከብ ማለቲ እንታ ይብል አብ ካላይ ሳሙኤል ምዕራፍ 7 ቁጥር 10 16 ከምዝ ዝብል ቃል ነንብ ማለቲ ማዓልት ታካ ምስ መለአ
مس أبوتاتك مس دك أسكا بدحريخا دما نتي كاب كرسخا زوص زرقخا لعل كبلوه نتا منغستون كصنعاي يبل مالتها 10 تخلته شوعات 10 تخلته اب قطر 10 شدش تخيدنا خنبب كلنا بيت كان منغستخان كا اب قدميخا نزل عالم كصنعاي كصنعاين زفان كاون نزل عالم كصنعاي اذن اغزابير تسفاي اذن اغزابير تسفا نداويت باريو زتزاربوي يسوس دما كاب نغده يهودا مصيو سلازي كاب زرقها نزل عالم نقصنا يطفئن يلو እግዚአብሔር ተስፋ ዘሓቦ ይፍጸማል ማለት ዋላ መዝሙር ዳዊት 89 ካብ ቁጥር 3-4 እንታይ ይብልሲ ምስሕሩዬ ኪዳን አተኹብል ሰምዑ ቅዱሳን እግዚአብሔር ናይ ኪዳን አምላኺ ኪዳኑ ዘይጠልም አምላኺ ከም ኪዳኑ መሰረት ይዝገብር ዘሎ ምስሕሩዬ ኪዳን አተኹ ንዳዊት ባሪያዬ መሐል ኩሉ ዘርእኻ ንዘል ዓለም ከጽንዕ زفانكاون نولد ولدو كحنصئ إلو እግዚአብሔር ኪዳን አትይሉ ነሩ ስለዚህ እግዚአብሔር ኪዳን ዘአተው ይዝፍጽም ዘሎ ዋላ ትንቢት ኢሳይያስ ምዕራፍ 9 ካብ 6 ሳሹዓተ ኸናነን በኮለና እንታይ ብለና ህፃን ተወሊዱልና ወድውን ተዋሂቡና ይሞ እቲ ግዛአት ካ መንኩቡዩ ስሙን ግሩም መካር ብርቱ አምላኽ أبوزل عالم مسفن سلام كسمي بفردن بتصدقن كاب حجك ساب زل عالم آمين دو ما انت خنصنا عن كأمانسي سمعوا قدسان أب سوفان داويد تن أب منغستون أبيت جزاءاتون سلامون مودات هيبلون كناعت እግዚአብሔር ጎይታ ሰራዊት ነዝህ ገብሪው ኢሉ ዝተባህለቅ አልዩ አብ ህይወት ማርያም ዝፍጸም ዘሎ ኢየሱስ ክርስቶስ ጎይታይ ولا بتنبيتي سياس أثرت حدا قطر حدا ون كابتي كروت جند السيكا حدا تاتعخ تشبيو حدا أنفرون كاب سور فرق فريو يبلنا ولا بتنبيت ميكاس حموش تخل التدمى جناحتي أما أخل أشحات يهودا زناسكي بيتي لهم إفراتا تموت أو كاب تنتي كابزل عالم زخونة آمين دو يسوس كاب تنتي كابزل عالم زخونة تباهلو لوكزابير شو مبارك أب إسرائيل جزاء زخون كاباخ غوص عليه آمين قويتا خاب أنت زنبري مريم نايشع زمن زنبرتها قويتا جن كاب أنتيو قويتا دافتيو أما حتى مريم بفتاو أب قدمي موجس رغبت عدس لزنبرت من أساس لزنبرت እግዚአብሔር حريوا እግዚአብሔር شو مبارك حريت كاب قويتا سلزخونه منم كنقبر أي نخلنا እግዚአብሔር حريوا فتيوا نحنا هنفتوا يسوع كريستوس قويتا آمين جن أملاخ أيكونتن أملوخون مريم أيقبأني أملوخو زقبأ أتأمحت أنا كحدر زفتوا أملاخي آمين أتأملوخو زقبأو أتي أمحت أنا حاديرو سب كوينو باريا ملك باريا وسيدو كولك زمرت እግዚአብሔር ጥራዩ ክብርን አምልኾን ስግደትን ዝግብኦ እግዚአብሔር ይመስገን አብትንቢት ኤርሚያስ 23:5 ከሙ ይብለና እነሆ ዳዊት ጻድቅ ጨንፈር ዘተንሳአላን መዓልታት ይመጻለዋ ንሱ ነጊሱ ከገዝ ከቀነ ደማዩ አብታ ሀገር ከአፍርድን ጽድቅን ከውጽ ይብል እግዚአብሔር አብትንቢት ኤርሚያስ 33 ካብ 15 18 በተን መዓልታት ትያተን በት ዘመንተን ንዳዊት ጨንፈር ጽድቂ ክትጣሉ ንሱን ኣብ ምድሪ ፍትሕን ጽድቅን ክገብር በተን መዓልታት እቲኤን ይሁዳ ክድሕን ኢየሩሳሌም ካ ብድሓን ክትነብርያ እግዚአብሔር ጽድቅናዩ ተባሂሉ ኻኽትስመያ እግዚአብሔር ከምዚ ብላሎ ካብ ዳዊት ኣብ ዙፋን ቤት እስራኤል ዝቕመሰብ አይ ከቶ ኣይክሳኣኒኒ ካብ ለዋውያን ካህናት ኩሉ መዓልት መስዋዕት ምሕራር ዝስውዕ መስዋዕት ብልእዘት ክኽን መስዋዕት ሕሩድ ዘቅርብ ሰብኣይ ኣብ ቅድመይ ከቶ ኣይክሳኣኒኒ ኢሉ ዝኣተዎ ቃል ማለት ኢየሱስ ክርስቶስ ጎይታይ ካልንታይ ኢልዋ ንማርያም ንሱ ኣብ ቤት ያዕቆብ ንዘለዓለም ክነግስ እዩ ኢልዋ ኣብ መዝሙር 93:2 እንታይ ይብል ዙፋንካ ካብ ጥንቲ ጽኑዕ ንስኻ ካብ ዘለዓለም ይኻይሉ አሜን ዶ ጎይታ ካብ ዘለዓለም እዩ ኢየሱስ ክርስቶስ ጎይታይ ሰብ ኮይኑ ስለስተወለደ ሽዑ ዝተወልደ ካይመስለና ኢየሱስ ክርስቶስ ጎይታይ ጎይታ ካብ ጥንቲ ካብ ዘለዓለም ንሕና ካይተፈጠርና ዝነበረ ናይ ኩሉ ፈጣሪ ኢየሱስ ክርስቶስ ጎይታይ
ولا تنبيت إساس أنتو يزنبب كلكم شعاتك أب قطر شديشة ساشو عاتن تايز بلنا حت أنت وليدولنا إزي كماريام زولد زلو حت أنت را حت أنا يكونن ود تواهيبونا يو كمتي مارا جبريل زبسرا ود خت ولدي خزبلا اتجزأت كأمونكوبي سمون جروم مكار برتو أملاخ سب داخل يجيرو أملاخ زولد أتوم سبات سبسي كم يجيرو أملاخ زولد أبو زل عالم مسفن سلام كسميو بفردن بتصدق إن كاب حجك ساب زل عالم أنت خصنا عنك قمانسي أب زفان داويتن أم منجست بيتون جزاتون سلامون موداتها يبلون كناعات زيابير قويتها سرايت نزخ قبري متايلو كناعات زيابير قويتها سرايت حجونك زيابير بعلو يزقو بروزلو أتوم سبات እግዚአብሔር ባዓሉ ንዝገበሮ ነገር ባዓሉ እግዚአብሔር ክብር ኾስር ዝግበኦ ቅንአት እግዚአብሔር ጎይታ ሰራዊት ነዝህ ገብሪ ባዓሉ እግዚአብሔር ይዝገብር ዘሎ እቲ ዝገብሪ ክብር ዝግበኦ ኢየሱስ ጎይታይ ኩላቶም አሕዛብ ወገናት ቋንቋታት ከገልግሉዎስ ግዛአትን ክብርን መንግስትን ንዑ ተዋህቦ ንመን ኢየሱስ انتي قبرو كل أحزابن وجناتن قانقاتن كجلجلوا كل انكل لاي مريم انكل لاي عن النسخاتكمن جزاتن كبرن منجستن انتوا هبو جزاتو زي حلف زل عالماوي جزاتيو منجستون كتو أكتفقنيا اتوم نيلو القدس هنجنا نتا منجست قبلوا وايم آمين أنا نسخاتكم من تقبلنا لنا نتا منجستو نزل عالم أرن نزل عالم كورس وايم أنت دسبلك نحنا ورستينا نزا منجستي نخرستوس نعملخ ورستو نخرستوس موارستو استبع لنا سباتينا نحنا انتايلو جزاتو زي حلف زل عالم أو جزات يسوس منجستون كتو أكتفقني آمين اتوم نيلو القدسان جنا نتا منجست قبلوا وايم نحنا تقبلنا يانا نزا منجست زيا نتا منجستو نزل عالم أرن نزل عالم كورس وايم هاليلويا توم بسمو زآمنا زتقبلنا يو ولد أملاكن كون مسل زرخبنا زبلنا نزا منجستي ورثنا علينا يسوع كريستوس قويتاي تنبيت دانيال شعات 10:4 قطر 10:8 كيدكم انببوا كالن مريم استنغرا ነገር እንታዩ መንግስቱ ኸአ መወዳታ የብላን ይሉ አሜን አብ ትንቢት ዳንኤል 2:44 ትንቢት ዳንኤል 7:10:4 ዘንበብኩልኩምን ቁጥር 27 ተንብቡ ትخول ይሆም ማለት እዩ በዘመን ዞም ነገስታት ዚዮም አምላክ ሰማይን ዘል ዓለም ከቶ አይትጠፍን ግዛአታ ኸአ نخال حزبي زي وهابن منجستي كتنسيو نخولن إذن منجستات زياتن كرميان زنوبرو منجستات مالتي كتشفلقن كتتفقنيا ما نايمن منجستي نايك زيابير منجستي نساقنا نزل عالم كتقومي آمين نايك زيابير منجستي نزل عالم انتايلوا منجستو خا موداتا يبلانيلو إذن إحنا نتصبيو زلنا منجستي موداتا زيبلو منجستي بإيسوس كريستوس زئتو منجستي بإيسوس بإنكو مدحان زخونة إيسوس كريستوس زئتو منجست تراي باسوردو إيسوس كريستوس زخونة تراي منجستي مالتي إيسوس كريستوس قويتاي اتي اب تحت كل سماي زلو منجستن غزاتن ابيتن منجستاتن نتنايلو ال حزب قدوسان كوهابيلو منجستو نايزل على منجستي ايبل بزلو غزات دما خغلغولون كززوون يبل اب تنبي دانيال شوعاتن اسران شوعاتن كبر نغويتا يخون زعبا يسوس دو قرب زتباحللون ماننتو ريهم دو قدوساني بماريام سلستولده معره مريم تسريع خون خالي عديو بعل مريم دو يكونن احواتوس ان كستو دو يكونن تباهيلو خون خالي ابو تصرابي يوسف دو يكونن تباهيلو خون خالي يسوس ግን ትትክክለኛ ማንነቱ እዚ ከንብበልኩም ዝጸናሕኩይ እቲ መንግስቱ መወዳእታ ዘይብሉ አሜን አሜን እቲ ንዘል ዓለም ዝነግስ ንጉስ ኢየሱስ ክርስቶስ ጎይታ እዚ ኢየሱስ እግዚአብሔር ድማ ዙፋና አምላክ ድማ ዙፋን አቡ ዳዊት ክቦይ ዝተባሐለሉ አሜን ዶ ክብርን ጎይታ ይኹን ኢየሱስ ክርስቶስ ጎይታ አብ 34 ሳብ 38 ድማ ከምዚብል
ማርያም ድማ ነቲ መልአኽ እዚ ኸሰብኣይ ከይፈለጥኩስ ከመይሉ ክኸውን እዩ በለቶ እቲ መልአኽ ካመሊሱ መንፈስ ቅዱስ ክወርደኪ ኃይሊ ልዑልውን ከጽልለኪዩ ኢድ ጎይታ ዶ ትርእይዎ ኣለኹም ቅዱሳን ስለዚ ኻእቱ ዝውለድ ቅዱስ ስለምንታይ እዩ እቲ ኃይሊ መንፈስ ቅዱስ ክወርደኪ ኃይሊ ልዑሉን ከጽልለልኪ ዝተገብኦ እዚ ዝውለድ ቆልዓ ቅዱስ ክኸውን ስለዝኾነ ክኸውን ስለዘለዎ ወዲ አምላክ ክባሃል ስለዘለዎ እግዚአብሔር ይመስገን እነሆ ኤልሳቤጥ ታዘመድከኳ ነአምላክ ዝሰአኑ ነገር ስለዘየልቦ አሜን አስምሩ ለኹልኻትኩም ነአምላክ ዝሰአኑ ነገር ስለዘየልቦ ዝብል ቃል አምላካ ዝሰአኑ ነገር የልቦን አምላኸይ ዝሰአኑ ነገር የልቦን ተደልዩ ድንግል የውልድ ተደልዩ ዘዓረጉ ሰባት በቃ ንእስነቶም በቃ በዘይቲ ዓለም ሊሙ የውልዶም ድላይ ዝገብር እግዚአብሔር አበርግና አወዲ ጠኒሳላ ነታ መካን ትባሃል እዚ ወርሕዚ ሳድሳዩ በላ ማርያም ከአ እነኹ አነ ባሪያ እግዚአብሔር ከም ተዘረባኻ ይኹነለ በለት ትመላእኽ ድማ ካብአ ሓለፈ ይብለና ክብርን ጎይታ ይኹን ማርያም ዘሓተተቶ ሕቶ ተቀባልነት ዘለዎ ሕቶ ይቅዱሳኔ እዚ ሁሉ ክትብለኒ ጸናሕካ ነገር ዝፍጸመሉ መንገዲ ወይ ዝኾነሉ መንገዲ በኸመዩ ኢላ ነቲ ዘይተረዳአ ሕቶ ሓቲታ አነ ሕጽይትን በርምርኡቲ ኾንኩን ስለዚ እዚ ቆልዓ ዝውለደሉ አገባብ በኸመዩ ኢላ ሓቲታ ማርያም ነቲ ሰማዓቶ ነገር ተቀቢላቶ ያ ሓደ ነገር ጥራዩ አባ አምሮአ መልስ ዘይረኸበ ንዑኻ መብርሕ ክወሃባ ሓቲታ እቲ መልአኽ ድማ መሊሱላ አብዚ አዚዩ ካብ ዘደነቀን ነገራት እንታዩ ማርያም ሰብአይ ከይፈለጥኩስ ከመይሉ ክኸውን ኢላ መስሓተት እቲ መልአኽ መንፈስ ቅዱስ ክወርዳ ምዃኑን ኃይሊ ልዑልውን ከጽልላ ምዃኑን ነጊርዎ ዋላውን እዚ ዘረባ ናይቲ መልአኽ አይረዳእያ እምበር ማርያም ግን እንታይላ አነ ባሪያ እግዚአብሔር ከምቲ ዘረባኻ ይኹነለይ ኢላ አሜን ነቲ መልእኽቲ ሙሉ በሙሉ ተቀቢላቶ አይተረዳእንኮ እቲ ዋላ እቲ መልስ ዝረኸበቶ መንፈስ ቅዱስ ክወርደኪ ኃይሊ ልዑልን ከጽልለልኪ ዝብል ሓሳቡን ዝተረዳአ ነገር አይኮነን ልዕሊ ምርዳእ እዩ ግን እንታይላ በቃ አነ ባሪያኻ በቃ ከምቲ ዘረባኻ ይኹነለይ ኢላ አሜን ነቲ መልእኽቲ ሙሉ በሙሉ ተቀቢላቶ እቲ መልአኽ ድማ መልእኽቱ ብጽሑ ናብቲ ዝመጻሉ ኸይዱ ማለት እዩ አብዚ ጥቅስ አቢለ ከሐልፍ ዝደሊ እንታዩ አብዚ ብዛዕባ ኤልዛቤጥ ንማርያም ክነግራ ዝደለየሉ ምኽንያት ስለምንታይ እዩ መታ ናይ ማርያም እምነት ክብክብልን እቲ ዝበላ ነገር ዝኸውን ነገር ጊዜኡ ሓልዩ ዝፍጸም ነገር ከም ዝኾነ ከረጋግጸላ ስለዝደለየ አሜን ዶ ቅዱሳኔ ናይ እግዚአብሔር ኩሉ ኸዓልነት ከሪአ ስለዝደለየ አይኮነ እንዲ ነታ መኻን አብርግና ክትወልድ ካብ ገበራ እዚ ዝበልኩ ኸአ ክገብሮ እዩ ማለት እዩ ማርያም ከአነ ኤልዛቤጥ ከይራአየታ ነቲ ቃል ጥራይ አሚና አነ ባሪያ እግዚአብሔር ከምቲ ዘረባኻ ይኹነለይ ኢላ በእምነት ነቲ ቃል ወሲዳቶ ክብርን ጎይታ ይኹን ንአምላክ ዝሰአኖ ስለዘይልቦ ክብል ኮሎ እንታይ ዝብላ ዘሎ አምላክ ኩሉ ስለዝከአሎ አምላክ ኤልሻዳይ ስለዝኾነ ይዝብላ ዘሎ ክብርን ጎይታ ይኹን አምላክ ኩሉ ዝኽእል አምላክ ስለዝኾነ ነታ ዘመና ሙሉ መካን ብምዃና በሕስራን ትነብር ዝነበረት መካን ምዃና ድማ ክሳዳ ከምተድንን ዝገበራ ኤልዛቤጥ እኳ ጠኒሳስ ሕጂ ሻድሻይ ወርሓ ሒዛያ ኢሉ ንናይ ማርያም እምነት ክብከብሎ ኾልዶ ንርኢ ማለት እዩ ካልእቲ መልአኽ እንታይ ኢልዋ እነሆ ኤልሳቤጥ ታዘመድኪ እኳ ንአምላኽ ሰአኑ ነገር ስለዘየልቦ አበርግናአ ወዲ ጠኒሳላ ነታ መኻን ትባሃል እዚ ወርሒ እዚ ሻድሻዩ ይብለና አሜን መልአኽ እግዚአብሔር በዕላማ እዩ ነዚ ነገር እዚ ንማርያም ነጊርዋ ማርያም ምስ ኤልሳቤጥ ሌላ ስለዘለዋ እታ ዘመድኪሉ ብዛዕባቲ ናይ አምላኽ ኩሉ ኸዓልነት ተዛረባ ኤልዛቤጥ ካብ ጠነሰት እዚ ሁሉ ዝበለኒ ዘይኮነሉ ምኽንያት ዋላ ሓደ የለን ኢላ ምስቲ ዝመጻላ ቃል ተሰማሚዓ ክብርን ጎይታ ይኹን ኩላህና ተኩርና ክንዛረበሉ ዘለና ነጥቢ ኣብቲ ንአምላኽ ዝሰአኑ ነገር ስለዘየልቦ ዝብል ነጥቢ አሜን
لومي أب هيوت نفسه كفنا إذن إجزابير كله خالنت أو وشتنا يأتو آمين قدساني إجزابير يخالي من هالبات حج إجزابير أب هيوت كي زي تخالو زمسل نجارات كله خالي نجارات كدونجيو خلو خالنتنا إجزابير كنت أرات أرجوبرونا امبردو إجزابير ويدما إجزابير زرس عنا خمسلنا يخالي እግዚአብሔር ግን አይርስእኒ አሜን ማዓልት ፈቅዱ ሰዓቱ ቆጽሩ ዝመጽ አምላኽ እግዚአብሔር ይመስገን እግዚአብሔር ድማ ነቲ ዝመደቦ ማንም አይክልክሎን እግዚአብሔር ይመስገን መላእክት ናብ እንደ አብርሃም ክመጹ ሆለው ሳራ ምስሐቅንታ ኢሎማ ስለምታይ ዳ ሳራ ያሲሕ አይሉ ተዛሪቡት መልአክ شعو وسيخو استزاربون تايو قدساني نكزابير دو زسعانو نگر اللو ديلوا سمعوني سارا استحازتو حطون نماريام زتا نگران نگر نفلالي سارا انتايم إلوا نكزابير دو زسعانو نگر اللو ديلوا سارا ختملو سوزي نگر زخب داخلي مخنياتهم اكزابير زرقا كم حوص بحر خوني كم كواكبت سماي كبوزحيم تباحيلهم كابزوصو بقى لعلي إسراء عمت ويدما لعلي كندي عمت كنبلوينا لعلي 15 عمت تصبيهم ويم نكزابير እግዚአብሔር ተዛሪብዎም 15 ዓመት ሙሉ ተጸብዮም ወይ እቲ እግዚአብሔር ዘሓቦም ተስፋስ አይተፈጸመን ሕጂ ንሳራ መጽይስ ንእግዚአብሔር ደሳአኑ ነገር አሎ ዲን ተበላ ክትምልሶ خبداي ازاي تملسو حتى ገናት እግዚአብሔር አብ ህይወት ሳራ ዝተዛረቦ ከጎብሮ ዝመደቦ ነገር ስለዚህ ተፈጸመ ማለት እዩ ንሳራ እዚ ሕቶ ንምምላስ ከخبዳይ خእሊ ቅዱሳኔ ኣብዚ ሒዝና ያዘለና ክፍል ግን እንታይ እዩ ዝኾነ ዝተፈጸመ ነገር ይዝነግራ ዘሎ ንማርያም ግን ዝኾነ ዝተፈጸመ ነገር ይዝነግራ ዘሎ ከይዳ ሪአ ከተረጋግጽ እትኽእሎ ነገር ይዝነግራ ዘሎ ስለዚህ ኻዩ ማርያም ቀልጢፋና በእምነት ዝመጸት እግዚአብሔር ይመስገን አሜን እትመላእክ እግዚአብሔር ብዛባ በዓል ኤልዛቤት ክዛረብ ኢሉ አይኮነን ማርያም ነጊርዋ እንታይ ዳ እቲ ነዓአዝ ተነግራ ቃል ድማ ሓንቲ ኸይተረፈ ክፍጸም ምዃኑ ከረጋግጸላ ኢሉ ክብር ንጎይታ ይኹን هذا كابت بحريات أملاخنا انتايو كابت زيلو نجر انتاي مقباريو هلو نجر مفتاريو آمين دو هذا بحريات نيكزي أبيهر انتايو اندحرينا كابت هذا بحرياتو كابت زيلو نجر هلو نجر مفتاريو سلازي ملأخ اكزي أبيهر انتاي زبلا زلو منم تريو نجر يلن جن كلو زبالكوخو خوينو كتريو يخي زبلا زلو مريم كا آمين نباريخا كم تزبل كاني يخون الليلة تخبر نقويتا يخون لو من عين أحدكم من كم مريم نأجزابير قال نبهيوت نخمت سخولو بإمنة إنه وصدو صبات يكبرنا آمين آمين كم مريم انتاي نقرات يردونا أجزابير كونتات كاريو أي زاربني سمعو قدوسان لو مي كابزي حزني هنكيت زلنا أجزابير كونتات كاريو استاتسنا ريو أي زاربنيو كل احنا استبيلكم اندحركم نعي وصيكم قدساني نعي وصيكم اغزابير كزاربنا ندلو معاسي اندحر إلنا قدساني اغزابير كزاربنا ندلو اب كونتاتنا ويدما مسكونتاتنا ززامد نجر كزاربنا ندلو ايكون اندي قدسان اغزابير تزاريبون نبلو معاسي قدسان سمعوني حق نزرارب تلناسي اغزابير سي معاسيكم تزاريبون نتبلو እግዚአብሔር ሎም ተዛሪቡን ትብሉኮ እንታይ ምስኮነ መሲልኩም ነትኽ ተሰምዑ ትደሊ ነገር መስስማዓኩም ይኹም እግዚአብሔር ተዛሪቡን ትብሉ አይኮነ እንዶ እግዚአብሔር ከዛረበካ ሆሎ ኩሉ መዓልቲ ዝዛረበካ ኩሉ መዓልቲ ዝዛረበኒ ኩሉ መዓልቲ ዝዛረበና ንሕና ግን ከም ልማድ እንታይና ገርናዮ እግዚአብሔር ነቲ እዝንና ክሰምዑ ዝደልዮ ነገር ንሕና በቃ እግዚአብሔር በዚ ነገር ከዛረበን ደል ያለው ይልና ትዊንድ ኮይና የዝመጻና ነገር ክንሰምዕ ሆልና ሎሚ እግዚአብሔር ተዛሪቡኒ ሃሌሉያ ነብል ማለት እግዚአብሔር ግን ነዓይና አሃትኩምን ካይተዛረበላ ዘሐለፋ መዓልቲ የለን
መጽሐፍ ቅዱስ ክነግረና ሆሎ እንታይ ብለና እግዚአብሔር ሐንሳብን ክልተሳዕ ይዛረብ ሰብ ግን አያስተብህሎን ይሉ ምስቱ አልዳ ይጎለና አንበር ኮይኑ እግዚአብሔር ሲ ማዓልታዊ ይዛረበናዩ በሁነታትና ይዛረበናዩ በቃሉ ይዛረበናዩ በአገልገልቱ ጌሩስ ይዛረበናዩ አይኮን እንዲ ኦዱሳኔ ሎም እግዚአብሔር ከማርያም ቃል እግዚአብሔር ከመጻና ሆሎ አሜን ጎይታይ ኩነታተይ ኳ ዝመስል ኳ ተዘይ መሰለ ኩነታተይ ዝነግረኒ ኩነታተይ ዝሰብከኒ ኳ ካለ አይነት ነገር ተሆነ አነግን መስቃል ካይሰማማ አለሁ አሜን ከምት ዙበልካዩ ይሁነለይ ያምነካይ ክንብሎ እግዚአብሔር ይደግፈን አሜን ናብዝ እምነት እግዚአብሔር የምጻና አሜን እግዚአብሔር ይካአሎዩ ንእግዚአብሔር ዝሳአኑ ነገር ስለዘይልቦ ይሉ እንታይ ዝብላ ዘሎ God is able አሜን እግዚአብሔር ይኽእል ይልዋ ንማርያም ይኽእል ይሉ ደምዲሙላ በርባዕተ ነጥቢ አጽይዎ አነ ሃለው ማዓልት ነግረኩም አለሁ እግዚአብሔር ይኽእል በህይወትኪ እግዚአብሔር አብ ህይወትካ ይኽእል እግዚአብሔር አብ ህይወቴ ይኽእል ንእግዚአብሔር ዳይሬክሽን አይነ ሐቦ خزارበና ማለት ንሱ ንሕና ክንሰምዖ ንደሊ ነገር ጥራይ ክንሰምዕ አይነት ጸበይ ኮሙይልና ክንሰምዕ አይንምጻ ኮሙ አይነት ነገር ክንሰምዕ ኢልና ናብ ቤተክርስቲያን አይነኺድ አሜን ዶ ሎምስ ከምስ እግዚአብሔር ንተዓረ ቅዱሳኔ ሎሚ ናብ ቤትካ ንስኻ ዝበልካ ንኽሰምዕ እኸይድ ኢልና የአጋርናስ ከከሙ ጌርና ንውሰደው ግድ የብልኩም እግዚአብሔር ተዛብሪ ኩሉ ግዜ ተዛሪቡ ይዛረቢ ንልብኩም ከዛረበኩም ክጅምሪ አሜን ዶ ኦዱሳን ትግርኛ ሐጽሩኒ ከሚገረኸም ዘእትወልኩም አይርዳአንኒ መብዛሕቲዩ ክርስቲያን ክሰምዖ ንዝደሊ ነገር ጥራይ ክሰምዕና ቤተክርስቲያን ዝኸይድ ንዑኡ ንእዝኑ ዘይምችኦ ነገር በቃ ክሰምዖ ዝደልዮ ነገር እንደሕር ዘይሰሚዑ እግዚአብሔር አይተዛረቦን ነትኽሰምዖ ኢሉ ዝባሃጎ ነገር እንተ ዘይሰሚዑ እግዚአብሔር አይተዛረቦን ኮሙዲ ኦዱሳኔ እግዚአብሔር ተዛሪቡና ለሎ ማዓልቱን አነ ሁሉ ዝከአለና አምላኼ እመኑኒ እትዝበልኩ ወድማ ሓንተ ካይተረፋ በህይወትኩም ክፈጸሙና በለ ንዓይና አሃትኩም ሎ ማዓልቲ እዚ ቃል እዚ ዛረበናሎ ኢየሱስ ክርስቶስ ጎይታይ ነዚ ቃል እዚ ናአምኖ ክንደይ ሰባቲና ሎምስ እግዚአብሔር በሐቅን ልበይ ተዛሪቦ ትብሉ ሰባት እዳውኩም አልዕሉ ጸሊና ክንውዲና ኢየሱስ ክርስቶስ ጎይታይ አሜን አሜን አነ እግዚአብሔር እና ነገርኩኩም ኮለኹ ተዛሪቡኒ እግዚአብሔር ይመስገን ነዚ ቃል እዚ ሼር እንዳገበርኩኩም ኮለኹሲ እግዚአብሔር ንልበይ ረቲዑ ይብለኩም አለኹ አነን እግዚአብሔር አይወስኖኔ ቅዱሳን እግዚአብሔር አይንወስኖ አሜን ዶ ንእግዚአብሔር አይንወስኖ አብ ህይወት ማርያም ከምዝ ዝገበረ አምላኽ አብ ህይወት ዘካርያስን ኤልዛቤጥን ዘደነቕ ነገር ዝገበረ አምላኽ ታሪኾም ዝቀየረ አምላኽ ሰባት ብዛዕባ ህይወቶም ክልተ ሰዕ ክዛረቡ ዝገበረ አምላኽ አብ ህይወትና ነዝ ክደግም ዝከአሎ አምላኽ ኢየሱስ ክርስቶስ ጎይታ በነገር ኩሉ ይባረኩም ጸጎ ይብዛሐልኩም ጸሊና ሆኖዲና ኢየሱስ ክርስቶስ ጎይታ
فقري كابز بدخان العلي فقري مسخا يلا سبسن آخر فقري كابز بدخان العلي فقري مسخا يلا سبسن آخر فقري كابز بدخان العلي فقري